ትግራይ ትግርኚ ዝብል ሜንታሊቲ ተለዎ፣ ኣባል TDF ተነይሩ፣ ጸላኢ መንግስቲ ኤርትራ ክኸውን ይኽእል እዩ፣ መሰሉ እዩ ንሱ። ካልእ ግን ሳሚ፣ ዝኸፍአ እንታይ ይብል መሲልካ ክነግረካ? ካብቲ ኤርትራሲ ንክልተ ኣውራጃ ነጺሉ፣ እዚኦም እኳ ተጋሩ ኢና እብሉ ኣለዉ ኢልካ፣ ንኣከለ ጉዛይን ንሰራየን ኢሉ ጠቒሱ ብኣፉ። ኣይትሓሱ። ዋ፣ ኣነ ይሕሱን እየ። ዋ፣ ኣይትሓሱ። እስኪ ምጻያ እታ ኦድዮ ምጻያ። ኣነ ኣይፓዲ ሕጂ ቻርጅ ወዲኣ እምበር ከስምዐካ ምኽኣልኩ ሳሚ። ኦኬ። እንታይ ይብልካ? ንገርኒ። ሓሶት። ከምዚ ዓይነት ኣውራጃውነት ኣይዛረብን እዩ። ደሓን ንገርኒ እስኺ። እንታይ ይብል? ሕብረተሰብ ሓደ ዓይነት ሕብረተሰብ ከም ዝኾነ፣ ኖ፣ ማርትየ እንታይ መሲልክ? ሕጂ ማርትየ እንታይ ድችግር? ያ ሳሚ፣ ነዳዲ ኮይኑ ነዳዲ ክንህበልካ ደስ ኣንቲ ኣውራጃ ናይ ወድኺ ኣውራጃ ሲ ንዕኡ እዩ ዘጥቅዖ ዘሎ። ርዳእክ ኣሎ ድዩ? ሳሚ ዓርከይ፣ ብዛዕባ ሓማሴን እንተኾይኑ፣ እቲ ሓማሴን ሃገር እዩ፣ ወላ ሓንቲ ጸገም የብልናን። ብዛዕባኡ ኣይሸገራችሁ። ውቅያኖስ ከምዚ ዓይነት ጸገም ናይ ኣውራጃውነት ኣምልኾት የብሉን እብለካ ኣለኹ። ብዛዕባ ናቱ መትከል ከም ሓደ ትግራዋይ ኣብለክ ኣለኹ። ማርቲ፣ ማርቲ፣ ከም ሓደ ኣርቲስት ከኣ ኣነስ ብሉጽ እዩ። ማርቲ ሽኮር ስምዕኒ፣ እዛ ኣልበርት ሲ ከም ከቢድ እዝራ ምኾነ ኢሉ ከምዚ እንድዒ። ሕሱን ይብለክ ኣለኹ። ኣልበርት ሲ፣ ኣልበርቶ ሞት ይሕሱን እዩ። እቲ ሓደ ሓደ ግዜ እንታይ ይገብር መሲልክ? ንኽሕሱ ኣይድይብን እዩ። ድሕር ዘይሰማምዑ ኮይኑ እቲ ጉዳይ። ኣልበርት ጽቡቅ ገይረ ዝፈልጦ። ዋ፣ ትፈልጦ ትኸውን፣ ኣነ ከዓ ይፈልጦን እየ። ዝዛረቦ ዘሎ ግን እሞ ንዓይ ኣይትኣምንንን ዲኺ ማርቲ? ማርታ፣ ደሓን እንዶ፣ ዋ፣ ነዳዲ። ኣነ ኣይኣምነካን እየ፣ ንማንም ኣይኣምንን እየ፣ ኣነ ንሓሳብ ደሓን ትነግረኪ ማርታ፣ ምስ እንታይ ትኣምን ደኣ ማርቲ? ቀዛሕታ ዝብል ዝነበሮ፣ ቀዛሕታ ዝብል ዝነበሮ ቃለ መሕተት ክገብር ኦኬ፣ ሕጂ እንታይ ግበሩ መሲልኩም ኣልበርት፣ ደቂ ሕጂ ኤረይ? እንታይ እስከ ናይ ውቅያኖስ ሲ ኣብ ቅድሚ ኣምላኽ ኣይፓደይ ቻርጅ ወዲኣ እምበር ወይ መስማዕኩኹም ኩሉ ኢንተርቪው ናቱ ማለት እዩ። ደሓን ከስማዓኪ እየ፣ ክረኽቦ እየ። ብግደ ሓቂ። እዋ፣ ኣነ እንታይ ይብለኩ ኣለኹ ማርቲ መሲልኪ፣ ማርቲ እንታይ ይብለኩ ኣለኹ መሲልኪ? ትግራይ ትግርኝ እኮ ኣይጽላእን እኮ ማለት ባህልና እዩ። ንኣብነት ይሄ ሞራ እሞ፣ ይሄ ሞራ ከምኡ ተኮይኑ ማርቲ ኣዛርብና ባ፣ ማርትዬ፣ ማርትዬ ኣዛርብና ባ፣ ማርቲ ሽኮር። እንታይ ይብለኩ ኣለኹ መሲልኪ ማርቲ? ትግራይ ንኣብነት ሕጂስ ትግርኛ ክምዕብል ደሊኻዮ፣ ትግርኛ ክስስን ደሊኻዮ፣ ንትግርኛ ኩሉ ነገር ክትኮነሉ ደሊኻ፣ ንትግራዋይ ኣይኮነንስ ዋላ ካብ ትግርኛ ወፃእ ካልእ ሰብ ድጉፎ እየ ኣነ። ምኽንያቱ ብሄረ እዩ። ንሱ ይኮነን ግን እቲ ሽግር ዝብለኪ ዘለኹ። እቲ ሽግር ኮይኑ ዘሎ እዞም ትግርኛ ትግርኛ ዝብሉ ናይ ሓደ ወገን ሒዞም ነቲ ካልእ ወገን ጓዕፂፆም እዮም ትግርኛ ክኾኑ ደልዩ። ሕጂ ንኣብነት ሓደ ካብ ትግራይ ተኮይኑ ነቲ ብኤርትራ ዘሎ ትግርኛ ጓዕፂፁ እዩ ልዑል ትግርኛ ክኸውን ደሊ። እቲ ብኤርትራ ዘሎ ትግርኛ ከዓ ነቲ ብትግራይ ዘሎ ትግርኛ ጓዕፂፁ እዩ ልዑል ትግርኛ ክኸውን። እዚ ሕጂ ንዓይ ትግራይ ትግርኝ ገለ ኣይኮነን፣ እዚ ወይ ንትግርኛ ሓሲቦምሉ ገለ ኣይኮነን። እዚ ልዕልና ዝደልዩ ሰባት እዮም፣ መሸቀጢ እዮም ዝጥቀምሉ እቲ ፖለቲካ። ብኸምኡ ኣነ ዘይሰማማዕ መብዛሕትኡ ግዜ መዚኦም። ካልኣይ ኣብ ኤርትራ ማርቲ ሕብረተሰብ ኣለና። እዚ ሕብረተሰብ እዚ ከዓ ማዕረ እዩ ዝብፅሖ እቲ ሃገር። ሕጂ ድሕር ሓደ መፂኡ ብደርፊ ናይ ፍቕሪ ምሲሉ ብዙሕ ፖለቲካ ድሕር ደርፍ ኣሎ ብናይ ደረፍቲ ናሃና ገይሩ እቲ ሰብ ክነቕሓሉ ኣለዎ። የስ ፖለቲካ እንድዩ። ማርቲ ኣነ ሓደ ኤርትራዊ ገጣማይ መፂኡ ንኢትዮጵያ ፋሕፋሕ ዘብል ብፍቕሪ ምሲሉ ድሕሪ ዕድል ኣሎ ስኽ እንታይ ትብሊ? ስቕ ትብሊ? ወዲኻ ክምልስ ዶ ሳሚ? ተዛረቢ እሺ። Thank you። ትብሎ ዘለኻ እኮ ኣነ እውን ድግፎ እኳ እየ። ትግርኛ ትግራይ እዚ ትግርኛ ትግርኛ ገለ ትብሉ ኣለኹም። እተን ትሽዓተ ብሄራት ናይ ኤርትራ እንታይ ደን ዝዛረባ? ኢንተርናሽናል ላንጉጅ ናይ ኤርትራ እኮ ትግርኛ እኳ እዩ። ድሕሪኡ ትግረ ኣሎ፣ ናይ ባዕልኹም ኣሎ እተን ብሄራት ዝገልፀን ማለት እዩ። መፀዊዕኹም ግን ትግርኛ እዩ። ሶ ትግራይ ትግርኝ ተበለ እውንስ ሓጢኣት ኣይኮነን። ውቅያኖስ ከዓ ከምኡ ይብልኒ። ኩልኻሲ ትግረኻ ኹን ኩናማኻ ኹን ሳሆኻ ኹን ሃዳርብ ኮንካ ቤን ዓምር ኮንካ ገለ ኮንካሲ ትግርኛ ኢኻ ትዛረብ። ኣፍካ ዝኸፈትካሉ ብትግርኛ እዩ። ብሃዳርብ ኣይኮነን፣ ብዓረብ ኣይኮነን፣ ብኩናማ ኣይኮነን፣ ብዝኾነ ኣይኮነን። ኣብ ትግራይ ከዓ ከምኡ ሰለስተ ብሄር ኣለና። ትግርኛ፣ ናይ ባዕልና ኢሮብ ኣለዉ፣ ኩናማ ኣለዉ ማለት እዩ። ናይ ፈርስት ላንጉጅ ግን ናይ ዲኦም ቋንቋ ግን ትግርኛ እዩ። ኩላህና ብትግርኛ ኢና ንረዳዳእ ወይ ከዓ ንዕልል ማለት እዩ። ሶ ትግራይ ትግርኛ ተልካ ስታይ ትፀገም ኣበይ ደሎ ተሓሶት? ትሽዓተ ብሄር ናይ ኤርትራ ንስለ ኤርትራ ተሰዊኡ እዩ። ብሄር ከይበለ፣ ሃይማኖት ከይበለ ንስለ ሃገሩ ተሰዊኡ፣ ንስለ ሃገሩ ተቓሊሱ። ሕጂ እውን እቲ ጎስጓስ ኣሎ ማለት እዩ። ንሕና እውን ከምኡ ማለት እዩ። እቲ ትግርኛ እዚ ይዕብልል እዩ። ናይ ኣደኻ ቋንቋ ትግርኛ እዩ። I'm sorry፣ ከምዚ ክብል ከለኹ ኣደኖ ብኸመይ ኢኹም ክትንትንዎ፣ ብኸመይ ኢኹም ክትርድእዎ ይፈልጥኒ። ትግርኛ ኣነስ ኣብ ኤርትራ ከይደ ትግርኛ ተተዛሪበ ተን ትሽዓተ ብሄራት ናይ ኤርትራ ርዳእኒ እየን። ኣብ ትግራይ መፂኦም ከምኡ ማለት እዩ። So እቲ ናይ ኢንተርናሽናል ላንጉጅ ናህናስ ትግርኛ እዩ። ዓረብ ኣይኮነ ገለ ኣይኮነ ማለት እዩ። So ብትግርኛ ኢና ንሕና ኣነ ንስኻ ንረዳዳእ። So ትግራይ ትግርኛስ ብሕማቕ ኣይትረደእዎ። ንሓደ ዓሌት፣ ንሓደ ዝኾነ ብሄር፣ ንሓደ ዝኾነ ዓዲ ጥራሕ ዝውክል ኣይኮነን። ንኩሉ ኤርትራዊ፣ ንኩሉ ትግራዋይ ዝውክል እዩ። ትግርኛ ትግርኛ ንኩሉ እዩ ዝውክል፣ ከም ኤርትራዊ ከም ተጋሩ ማለት እዩ። So what's wrong with it? ኣነ ናተይ ርድኢት ማለት እዩ። እስኹም ትርድዎ ትረድዎ። ኣነ ግን ካብኡ ወፀይ እዚ ናትኩም ስቕ ኢሉ መፍትሒ ደይብሉ ዝመፂኻ። እዚ ወዲ ሳጉ ኣንጉዐ ይበሃል ድዩ ሳጉ? ሳሚ ክሰደልካ ኢለካ ኣለኹ። ኩሉ ናቱ ስራሓውቲ ክሰደልካ እየ። ብዘይገድስ ግን ኣብዚ ትግራይ ትግርኝ ገለ ኣይትእትውኒ እሞ ንዓይ ኣነ ኣብ ከምኡ ይኣምንነ። ሰብ ከም ሰብ ክተኽብሮ ኣለካ። ፅቡቕካ ደሊ ንስኻ እውን ፅቡቕ መልሰሉ። ከም ሰብ ንከባበሪ፣ ከም ሰብ በቃ እዚ ሕብረተሰብ እዚ ሓደ እዩ። ተዋለደ ተዛመደ እዩ። እንተኮይኑ ሕውነቱ ክቕፅል፣ ክዛመድ ክዋለድ፣ እንተዘይኮይኑ ከም ጎረባብቲ ክንከባበር ፍቕሪ ክንለጋገስ ደኣ እምበር ኩናት ክንዘርእ ኣይደልን ኣነ። እዚ ናተይ ታርጌት። ካብቲ ትግራይ ትግርኝ ዶ ኣጋእዚ ዶ የለኹሉን የለኹሉን። ሰብ ከም ሰብ ግን ከም ሰብ መጠን ክተኽብሮ ኣለካ። ዋ እዚ ኣልበርት ሕጂ ሲ ከምዚ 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 ክብል ፀኒሑ። ሞያ እኳ እዩ። ኣነ ኣብ ደገ ወፂስ ፀዓዱ ኣብ ገዛ ሃገሮም ኣተይ ሞያ ምሂሮምንስ ብሄር ከይቆፀርኩ ማንነት ከይቆፀርኩስ ምስኦም ተረዳዲአ ይሰርሕ ኣለኹ። ኣነ ኣታዊ ይገብር ኣለኹ። እዞም ሰባት እዚኦም ከ ኣርቲስት እዮም። ኣርቲስት እሞ ማለት ስምዒ እንዶ እቲ ብደርፊ ጌርና ደሞ ኤርትራ ክንሸጣ ኮይና እቲ ማርቲ? ኣንታ ምሻጥ ኣይኮነን፣ ስራሕ ሒዚ ሞያ እዩ። ሳሚ እሞ ሕጂ ኣብዛ ኣብ ሚድያ ናይ ምዝራብ ክእለት ኣለካ። ሓድነትና ዝኣቱ ነገር ተኮይኑ ፀገም እዩ። ኣይኣተውን። እንታይ ኢሎም? እንታይ ኢሎም? ኦኬ፣ ሕራይ ክረዳእክ እዚኣ ሕጂ። ሕጂ ሎጂክ ኮንኩ ይረኣይኒ ማርቲ። ሎጂክ። መጀመርያ ፅንሒ ማርቲ። ዋላ ስኺ ሕጂ ማርቲ፣ እዛ ባንዴራስ መለይን ናይ ትግራይን ጌርክያ። መለይ ኣብዚ ሕጂ ግዜ ንመን ትውክል ትፈልጢ ኢኺ? ንምሉእ ህዝቢ ኤርትራ ትውክል መን እያ? ባንዴራ ኤርትራ። ናይ ሓቂ ሰላም ዝደሊ ሰብ እታ ባንዴራ ኤርትራን ናይ ትግራይን እዩ ዝገብር። እዚ ናይ መለይን ናይቲ እንተጌርክ ፖለቲካሊ ኣረኣእያ እዩ እዚ። እዚ ሕጂ ሰላም ኣይኮነን። ሕጂ ኣነ እንታይ ክብለክ ደልየ ማርቲ ሽኮር፣ ንኣብነት ሓደ ናይ EDF ሃገራዊ ኣገልግሎት ነበረስ ብዛዕባ ትግራይ ሕማቕ ዝገጠመ ብጅግንነት EDF ከዓ ዝገጠመ ሰብ ንትግራዋይ ደራፋይ ድሕር ደርፊ ሂብዎ ንዓኺ ማርቲ ከም ትግራወይቲ ደስ እብለኪ? ያ እንታይ ፀገም ኣለዎ? ዋቲ ማርቲ ናይ ባልጁክ። ያ መለይ ከኣሲ ኣብዚ 2 ዓመት 3 ዓመት ዝመፅእ ባንዴራ ኣይኮነን። ንድሕሪት ታሪክ ተመለስ ማለት እዩ። ኖ ኖ ኖ፣ ገዲፍና ኢና ንሕና ባንዴራ ገና ይተረገ ወላ እታ ትክክለኛ ባንዴራ ናይ ኤርትራ ሕጋዊት ባንዴራ ኤርትራ ኣይኮነትን። ኣባይ ኣብ ናተይ ዕድመ ተመስረተ ኣይኮነን። መለይሲ በዓል እዞም ህቡባት ደረፍቲ ሽሞም ሃቡ ንብታሕቲ ባ በጃኻትኩም ረሲዑ። እዚ ህቡብ ደራፊ መን ነይሩ? በረኸት መንግስታብ ኣሎ። ናይ ትግራይ ደራፊ እውን ኣሎ። መን እዩ ድበሃል ኣቦና? መን እዩ ሽሙ ረሲዑ ሕጂ። So ኣብቲ ሰዓት ሱ መለይ መለያ ነይራ። ዋይ እሞ ባንዴራ ኤርትራ ዘይትገብርያ? ባንዴራ ኤርትራ እንድያ ዘላ ሕጂ። ኖ ኣነ ንፍትሒ እዎ እሞ እዚ እኮ ኢለካ ሕጂ እዚ እኮ እዩ። ዋላ ሕጂ ንኣልበርት እንታይ ይብለክ ኣሎ ኣነ እኮ ብለካ ኣለኹ። እስኻ ባንዴራ ኤርትራ ሒዝካ መፂኻ ንሰላም ትዝምር ትኾንካ፣ ንፍትሒ ንነፃነት ትዝምር ትኾንካ ኣነ ፀገም የብለይን። እቲ ባንዴራ ኣብ ባንዴራ ኣይኮነን ናተይ ፀገም። እዛ ባንዴራ እዚኣ ከዓ ኣነ ማርታ ኣይኮንኩን መስሪት እያ፣ ተረዲእካኒ? ቅድሚ ሕጂ ኣብ ናትካ በዓል ዝፀዋዕካዮም ኣለዉ፣ ናህና ከዓ ኣለዉ። መን እዩ ወደይ ኣታ ሽሙ ሃቡኒ ተጋሩ ተሊኹም። በጃኹም ሽም ሃቡኒ። ሳሚ ብሽምካ ክቡስታ እየ ፅባሕ ንጎ። እያሱ።